ሕጂ ድቢ ናይ ናተይ ኮይንካ ጥዑም ጠባይ ኣለዎ። ሓንቲ ኣበር ዘላቶ ትህኪት ኣላ። ትህኪት። ክህከይ ማለት እዩ። ሓንቲ መዓልቲ እንታይ ገብረኒ? እዋ። ጃንጃ። ማንጀራ ከም ናይ ዳማ ይኸይድ። ናይ ቁም ነገር። ከምዚ እሱ ደልሎ ኩላሶ ብለካ ኣለዎ። እውን ተሃሪምካ ወይ ትሞት ወይ ትስንክል። በቃ። ግን ኣብዚ ኣካይ ኣካይ ጥዑም ሰብ እዩ፣ ዋላ ኣብዚ ከምዚ ፊልምታት ድዩ፣ ኣብዚ ገለ ድዩ፣ ሓገዝ ኣለዎ። እታ ናይ ጉርሽ ይኹን ከም ዘካ ይኽእል እምበር። እዋ። ደሓር ሓንቲ መዓልቲ ገብረኒ፣ ሽቓቕ፣ ክልተ ሽቓቕ ኣለና። እዋ። ኣርባዕተ ንገብሮ። 240 ሰባት ኢና ደቂ ኣንስትዮ ተኻንሰል። እዋ። ሕጂ ነዚኦም ንዓይ ጥራይ ዝፈልጥ፣ ኣነ ውዒ ስርሑ። ኣይፈልጥ፣ ኩሉ ሰብ ኣይፈልጥ። ዋላ ገለ ስኒ ደቀን ይፈልጥ ኣለዎ። እዋ። ኣብታ ገዛ ካብ ዝኾነ ይፈልጥ። እዋ፣ እዋ፣ ዓዲ እዩ። እዋ። ሕጂ ወይ ኣብ ማይ ወይ ኣብ ሻዕ ግዳ። ኣብ ምምሕዳር ኢኻ ትነብር የለ። ኣብ ምምሕዳር ግን ፍቕሪ እዩ ቦታ። እዋ። ደሓር እንታይ ይገብር ኣነ? እዛ ናይ ሊሊ ምሻላ እንታይ ንብሎ፣ እዛ ናይ ኦሞ። እዋ። እዛ ምሽ ጎማ ሰማያዊ። እታ ሰማያዊ እንታይ እዛ ናይ ኦሞ ጎላ ትያዝ ናይ 2 ኪሎ ትሕዛ ኣላ። ናይ 2 ኪሎ። እዛ ናይ 2 ሊትሮ። ሰማያዊ እዋ። ሰማያዊ እዋ። ነዚኣ ትመስል ነዚ። ናይ ሳሙና ፈሳሲ። ኦ፣ ነዚኣ ትመስል። ኣብኣስ ፍርቂ ነይራስ ከ ማይ ድዩ ምዛለ፣ ማይ መሊኤ፣ ኣብ ደገ ገጸ ይሕጸብ፣ ገለ ሕጸብ፣ ገለ ተበለ፣ ሓሙሽተ ኣፍካ ትወጽእ ዲኻ? እዋ። ኮስ፣ መልሓሲ ይስከታተል። እዋ። ሽንት ኮን፣ ሽኑ። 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 ትግሪ? ኣንተ እንታይ፣ እንታይ? እንስሳ ናይ ቁም ነገር። እንስሳ ቁም ነገር። እዋ። ዋና እዚ ሓደ ሽንቲ። ወዲ ቃቂ እዩ። እዋ። ሕጂ እንታይ ኣላ፣ ከምዛ ሰለስተ ዕድል ዘሎ፣ ከምዛ ዕድል ዘሎ ንጎይት። እዋ። መኽብሩ። ግን እሞ ሽንቲ እኮ ኢንፌክሽን እኮ ጽቡቅ እኮ እዩ። ዋ፣ ተማሂረ፣ ተማሂረ። መጀመርታ ከምዚ ኣስታይ ገለ ኮይነ እምበር፣ ዳሕራ ተማሂረ እኮ፣ ምሄርኒ እኮ። ኣዲ ኣብዚ ኣካፍታ ኸዓ ኣፍካስ ናብ ድቢ ትኸይድ ኢኻ ሓንሳእ ሓንሳእ ገለ። ናብ ድቢ ኸይድ ሓንሳእ ሽንቲ ሓንሳእ፣ ሓንሳእ ናይ ድቢ። ኣይ፣ ግራ፣ ግራ። ዘና፣ ግራ። ኦኬ፣ ጽቡቅ እንዲ እቲ ዕላልና ዘሎ። ሓንቲ ኸዓ እንታይ ነይራ? ረሲዕካ? ጥጥዑም ምሕሙ። ጥጥዑም ምሕሙ። ካብተን ጥቕሲ። ኦኬ፣ ጽቡቅ። እተን ጥቕሲ ናይ ገዛ እስኪ ንገረኒ። ሓንቲ ገለ ነይራ፣ ጥቕሲ። ሓንቲ ዘምጻካ ጌርካ ውጻእ ኣላ። ሓንቲ ጥጥዑም ምሕሙ ኣላ። ሓንቲ ኸዓ እንታይ ኣላ መሲልካ? ተለቂሕኻ ንገዛኻ ለቂሕሲ፣ ክንዲ ተኩስዓካስ ተንባህቆካ። ኦኬ። ድሕሪ ገዚእኻ ጽቡቅ ኢኻ ተኩስዕ። ድሕሪ ተለቂሕኻ ግን በዚ ሓደ ሰብ ወይካ፣ በቃ ምንባቕ እያ። ሓንቲ ኸዓ እንታይ ነይራ መሲልካ? ሰዓታት ናይ ሕሙም። ጌርካ? ጽሒፈ ኣላ፣ ሰዓት ናይ ሕሙምሲ ንግሆ ካብ ሰዓት 7 ክሳብ ሰዓት 8 ናይ ቁርስን ናይ መድሃኒት ሰዓት። ከይመጹኻ። ካልኣይ ኣታዊ ወጻኢ ከኣ ክትፈልጥ ኣለካ። መን እያ ማንጉስ ኣምጺኣ? መን እያ ማንጉስ ካብቲ ገዛ ሒዛ ወጺኣ? መን እዩ ባናና ኣምጺኡ? መን እዩ ከምዚ ገለ ገይሩ? ኩሉ ጸብጻብ ኣሎ። ኢልካ ምሽ ሕጂ ሓንቲ ከኣ ናይ ሓሳብ ግዜ ኣላ። ትሓስበሉ። ይመጸኒ ይመጸ። ገሊኣ ክስሕቕ መጺኣ፣ ገሊኣ ትደግም ኣላ። ገሊኣ ወረ ሒዛ ትኸይድ እንተ ገለ ሰብ ኣላ። ገሊኣ ካብቲ ራስ ኳዕ ተብል ኣላ። ክሳይ ማለት ኢና። ሕጂ ሓንቲ ከኣ እንታይ ኣላ መሲልካ? ናይ ጸሎት ሰዓት ከኣ። ጸሎት ትቕበሉ ግዜ፣ ማለት ኣብ ዘሎ ገለ ማለት። ምሉእ መዓልቲ ሕማቕ ክዛረቡ ኣብ ግዜ፣ ሕልፈኛ ክትኾንካ ትዝምር እኮ። ከምዚ እንታይ ኢለ ሰሪሖ፣ ኣምላኽ ክኸሰኒ፣ ናይ ኣማራት ክኣለ ክኣስእ ዝኸውን። ተጋግየ ዝተቓጸለ ትብል። ናይ ጣዕሳ። ናይ ጣዕሳ። ሕጂ ገሊኦም ከኣ፣ ሓደ ድሕርቲ ሓንቲ ነይራትኒ፣ ፈዳይ ነይሩ የላ፣ ትከታተል፣ ድኻን ሃብታም፣ ገላ ትብል። ጎረቤት እያ። ኣብታ ደገ ኮይና። ኣብ ክስቱ 6 ሚሊዮን ባናና ሒዘን መጻ። ደቂ ስለ በሊ። ባናና ከዓ ሕሳር እያ ነርሳ። ሕስርቲ እያ። ኣነ ዝኸሰብኩሉ ዝኸትል ኣይኮን ጽማቕ። 150 መጽእ። ካልኣይ ግን ይፈልጦ ከዓ ኣምጽኦ ኣሎ፣ ናይ ደገ ኣምጽኦ ኣሎ። ናይ ደገ። ዘይፈልጦ ሰብ ይሸጦ ኣሎ። ጽቡቕ፣ ናይ ደገ ከም መጽእ ሕጂ ዝያዳ ሲ፣ ኣብ ዝያዳ ደገ ክመጽእ ከለዉ ሲ ወዲ ሱዳን ኢሎም እዮም ዝመጹ ከዓ። ዝያዳ። ሕጂ ጽቡቕ ባህሪኦም እውን ሕማቕ ጎኖም እውን ሲ፣ ገለ ሓንሳእ ሓንሳእ ሲ፣ ወዲ ሱዳን፣ ሕጂ ሓደ ብዓብዩ እቲ፣ ከምዚ ዋዒኻ ሲ፣ ከምዚ ትጎዮ ዘለኻስ ሕሙም ክብለካ ዝኽእል ሰብ የለን። ብሕክምና ኣነ ካብቶም ሓደ ዝፈልጠካ እየ፣ ሓደ እቲ መውጋእቲ ዘይወፀ ስኩጆ ቀሊል ነገር ኣይኮነን እሞ ኣብ ኣካልካ ኣትዩ፣ ከምቲ ተሃሰኻ ፈልጥ እያ። ከምዚ ሕጂ ወላ ኣብ ዓይንኻ እውን ሓንሳእ ሓንሳእ ዝረአ ተርእዮታት ኣሎ ብሕክምና። ወላ ኣብ ሓኪም እውን ኣብዚ ህይወት ሆስፒታል እንታይ እያ ኣብዚ ህይወት። እወ፣ ገለገለ መጠንቀቕታ ከም ዝሃበካ ፈልጥ እየ። ሕጂ ከብዲ ሕማም ከመይ ኣላ? ናብ ሳይ ክንከዳ? ብጣዕሚ ምሻለካ ሕጂ ሓይሽ መስገን ኣምላኽ። ካልኣይ ከዓ ኩሎም እዞም ኣሃደይ፣ እዞም ፈተውተይ እንታይ ማለት እዩ? ኣነ ኣጆኻ፣ ኣጆኻ፣ ኣጆኻ ምስ በሉ ዳርጋ ሓወይ ናይ ነገር። እዚኣ ነመስገን ኣምላኽ ሕጂ ቆጸራ ድሕሪ ወርሕን ክልተ ሰሙን ማለት እዩ። እተን ገንዘብ ዳርጋ ተኣኪበን እየን። ሽዑ መጥባሕቲ ገለ ክገብር እየ። በዚ ኣጋጣሚ ኩሉ ሰብ በብቋንቁኡ፣ ምሕረት የውርደልካ ገለ ክብለኒ ማለት እዩ። ዋላ ነተን ቆልዑ ክንምልአን ኢና ዝብል ሰብ ከዓ ድሕር ኣሎ ኮይኑ ከዓ፣ እዋ፣ ንምርቕ ደሓን። ጽቡቕ። ጽቡቕ እዩ፣ ወዲ ሱዳን ሓወይ። ሕጂ ከዓ ኣነ ከዓኒ ናብ ትምህርቲ ክመልሰካ ማለት እዩ። ኣብ ትምህርትስ ከመይ ኢኻ ነርካ? ንፉዕ ዲኻ ዋላስ ካብዞም ዝቐጽዑ ገለ መለ ገለ ኢኻ ነርካ? ከመይ ኢኻ ነርካ? እዋ፣ ኣነ ትምህርቲ ንክንደይ ሰባት ኣቕዲሐ። ንፋዓት እውን ኣለዉ። ካብቶም ንፋዓታት እዚ ነቲ ሕማማት እየ እንታይ ገይረ። ኣሃ፣ ነቶም ሕማማት። ካብ ኣባል ኢኻ ነርካ ማለት እዋ፣ እዩ። ካብቶም ንፋዓት እየ። ሓደ ግዜ ዝክር ኣነ እዚ፣ መዓስ 92 ድዩ? 91 ዳርጋ ሻዕብያ ክኣትዉ ከለዉ፣ 62 ተማሃሮ ነይሮም። ካብቶም 62 ሰባት ቀዳማይ፣ ካልኣይ፣ ሳልሳይ ምስ ብልጫው ትምህርቲ። ኣነ ካልኣይ ራብዓይ። እዋይ። ዋላ ማዘር እንታይ ትብል? እቲ ሓደ ሓው፣ ተዓንጃ? ሓውኻ ራብዓይ ወፂኡ። ንስኻ ሳልሳይ ክትወፅእ። ሕጂ ንሱ ንፉዕ ስለ ዝነበረ፣ እቲ ኣቨሬጅ ናቶም ላዕሊ እዩ። ንሱ 10 ክሓልፍ ከሎ፣ ኣነ ከዓ እንታይ ሸዓይ ገምታ ገምታ። ሕራይ ወዲ ሱዳን፣ ጽቡቕ እዩ ዘሎ ዘዕላልና። እቲ ዝያዳ እኳ ናይ ጥዕና ነገራት ኢና ንተዓዘብትና ዝያዳ ክበርሃሎም። ኦፕሬሽን እውን ሕጂ እውን ከም ትገብር ነጊርካና ኣለኻ፣ ኣነ እውን ስለ ዝፈልጥ፣ ተዓዘብትና እውን ዝያዳ ንክፈልጡ ማለት እዩ። ሕጂ ወዲ ሱዳን፣ ኩሉ ግዜ ውዑይ ሰብ ንዘይፈልጦ ከቢድ እዩ። ሕጂ ዋዒኻሲ ምስ ሰባት ኣጋራጭካ ፈልጥ ዶ? ኩሉ ግዜ። እወ፣ እስኪ፣ ኣብ ገለ ከመይ እዩ? እጋረድ ወገን። ማለተይሲ፣ ሕጂ ንገሊኦም ገለ ከምዚ ከማኻ ዝስሕቑ ዝፃወቱ መሲልካ ትዛረቦም እሞ፣ ገሊኦም ብዙሕ ዝፀንሖም፣ ገሊኦም ሽኮራ ዝፀንሖም፣ ገሊኦም ኮሚታት ብኸምኡ ዝዓበዩ ሰባት ገለ ኣለዉ፣ ዝሓቁ ሰባት ገለ ኣለዉ። ማለት እዩ፣ ባእሱ ካይ ሞ ገለ ገሊኦም ከዓ ንፅባሕ ኢልኩም ታዲያ ሰው ዝበሃል ሰባት ኣለዉ። ሕጂ ኣነ ምስ ክንደይ ሰባት ገለ ተባኢሰ እየ። ብዋዒ። ብዋዒ ዳክም ታዲያ ተባኢሰ እየ። ሕጂ ግን ነዚ ንኸጉድሎ ገምታ ገለ ማለት እዩ፣ ቅድሚ ህዝቢ ገለ ቀልጢፍካ ድሕር ምስ ሰብ ዘጋጭወካ ኣሎ። ቀልጢፍካ ተጠዊኻ ናይ ምጥዓስ ወይ ናይ ይቕሬታ ትብል። ሶሪ ብል እያ። ትብል ኢኻ። እዎ። ሕጂ ስታይ ምሽ ኣለካ፣ ዋላ እግዚኣብሔር ይብል እኳ እዩ፣ ስምዓኒ፣ ክንልምን እኳ እንታይ ኣለኒ? ከምቲ ንሕና ነዞም ክስታይና ይቕሬታ ንብሎም ሲ፣ ንስኻ ከዓ ከምታ ገለ ከዓስ ይቕረ በለልና ንብል ኢና። ጽቡቕ። ኦኬ፣ ጽቡቕ። ምስትውዓልካ እውን ኣነ ጎን ጎን እንታይ ክሓተካ ደሊ ሲ፣ ወዲ ተስፋይ መንገሻ ስነ ጥበባዊ ደራፋይ። ብልውሃት እውን ሓሜካ እዩ፣ ለዋህ እዩ። ከመይ እስኪ እዚኣ ኣነ ዝያዳ ብዕላላ ስለ ዝፈልጣ፣ ወላ ወዲ መንገሻ እውን ናቱ ባህሪ ስለ ዘለዎ፣ ንዕኡ ስለ ዝምልከት፣ ንስኻ ዝያዳ ከም መሓዝኡ መካይድኡ ነበርካ ሓደ እዋን ሲ ዕላላት ኣለዎ። እስኪ ንገረኒ እስከ ገለ ብዛዕባ ልውሃት። ለዋህ ዲኻ ንስኻ መጀመርታ? ኣነ ማለተይሲ ለዋህ እየ ብዛዕባ። ካልኣይ ወላ ተዓዘብትና ከማን እንታይ ብዛዕባ ዘለዉ እንታይ ገለ ሲ፣ ብዙሓት ኣርቲስት ኣለዉ። ኣብ ሓደ ሓደ ቦታ ይገልጹኒ እዮም። ጃን እክብ ዘበልኮ ክዳውንቲ ገለ ማለት እዩ። እቲ ተኸዲነ ዝቐንኹ ድሕሪ ብደገ ገለ ዝመጽኦም ገለ ገዲፎም ከይዶም። ኣነ ኸዓ ንዖም ደገ ከፍሎም ማለት እዩ። ይምወለ ይምውል እየ ኸዓ። ሕጂ እንታይ ክብለካ ናይ ተስፋይ መንገሻ ዘኪርካኒ። ድሕሪ ሽዱሽተ ሸውዓተ ሸሞንተ 10። ሄሎ። ሕጂ ዝኾነ ንሕዘብ ኢሉ። እስራኤል ኤምባሲ። ካናዳ ኤምባሲ ኢኻ ኢሉ። ከካናዳ ኤምባሲ ነን። ሃ? ንዓ ቀልጢፍካ። ንዓ ሕጂ ዲኻ? ወስዳ፣ ውሰዳ እዛ ሙሉእ ህዝቢ ኤርትራ ቴሌቪዥን ዳስራው፣ ውሰዳ፣ ኣይበቃን። እንተ ክልተ ግዜ ወዲ ማን ይወስዳ እዩ፣ ንዓ ንዛ ከይዱስ፣ ኣይዳስን ሸበጥን ገይሩ ከይዱ፣ ሓደ ስለ ገለ ገይሩ ኤምባሲ። እታ እንታይ ክትብል ትኸውን? ኣነ መኪና ከይዱ፣ ንክልተ ዓመት ተሒዝኒ፣ ንዓኻን ንመድየን። እዞም ጀምዓ፣ ኣብ ወርሒ ክልተ ግዜ ጥቃዕ ክንድለ። ሳልሰይቲ ቀታ ናይ 90 ተጋዳሊት ጓል የብልካ። ጨጉሪ ኣፍሮ እንዲ፣ ናይ 90 ተጋዳሊት ተጋዳሊት። ቅድሚ ካልእ ሽዑ እንታይ ይገብር? ሓደ ለማኒ ምን ኣጽዒቑ ነይሩስ፣ 100 ቅርሺ ኢሉስ፣ 100 ዶላር እዩ። ተደርቢሹ። ተደርቢሹ። 100 ዶላር ይገዛ ይገዛ። ሕጂ መዓ ዶላር ዝነበረ ተሰብረ። 100 ዶላር ተሰብረ፣ ብዙሕ ኣይመረቐት። ክዳን ኖርማል ገዛ መሲሉ ናይ ጥልያን ነው፣ ገለ ኢላስ ብዙሕ ኣይመረቐቶ። 100 ነገር ዝሃብ። እዋ! ኣብ ደቅኻ ረኸቦ ዶ? ኣብ በዓል ወዲ ረኸቦ ዶ? ኣብ በዓል የርጋው ረኸቦ ዶ? ኢላ ዶላር ተቐቢሉ። ደሓር፣ ድሕሪ ሽዱሽተ ሸውዓተ መዓልቲ ከኣ ናይ ሰላም ናይ ኤርትራ፣ ናይ ኢትዮጵያ ምኽንያት ሰላም ተባሂሉስ፣ ቆልዑ መሳኪን መቐለ፣ መቐለ፣ መቐለ ዝብል ዕዳጋ ሓሙስ ሽዱሽተ ቆልዑ ተሰቒሉ መጽእ። ብስምዒት። እዋ፣ ሰሚዕካ ትኾና ትሓክያ፣ ኣብዛ እንዳ ተስፋይ መንገሻ ኣብዛ ናይ ጥቓ ጎላጉል ፈታሕና፣ ቆልዑ ስይባ። ኣነ ኸኣ ማይ ጃሕጃሕ ዝብላ ኣላ ተስፋይ መንገሻ ኣብዚ በዓልቲ ሓሙሽተ ኮኾብ እያ። ኣብኡ ኮፍ ኢሎም ክሳብ ኣይ ቴሌፎን ትደውል ምስ ይኸይድ። ይባል። ኣብ ዝኾነ ገለ ሪኦም እዮም መስለኒ፣ ክሊፕ ድያ ፊልም ናይ ገለ ገለ ፈጠቀለ ገለ ጨጡ፣ እንታይ ኮንኩም ትብሉ? ከምዚ ኮይና ካብ ኣስመራ መጺናስ፣ ሓር ካብ መቐለ ከዓ ናብዚ ዓዲ መጺና፣ ብኢደቶም ገይሮም ስቕ ኢሎም መጺኦም። ልክዕ ከምዚ ናይ ቅድሚ ሕጂ ሻዕብያ ምስ መጹ ወሰድ ንብሎ ነበርና። ወሰድ እንዳበሉ ኣብዚ ዓዲ ኣትዮም፣ ጁዕ ሞይቶም፣ ኣብዚ ዓዲ ከዓ ጫማ ከይወጹ ካልሲ እዮም ዝወጹ እዞም ዓዲ። ስንኻ ትርቁኻ። ጫማኦም የለ ገለ የለ። ሰሪቖም ኣበጊሶም ከለዉ። ዳርጋ ጥራይ እግሮም እዮም፣ ንዕበሉ ገለ ኢለ፣ ዝፈትዋ 50 ቅርሺ ነይራ። ንመጀመርታ ግዜ ንስድራ ሃብኮ። ነዛ 50 ቅርሺ ገለ ተቐባሊ እዩ። ንዕኹም ሕጂ ክሪኤኩም፣ እቲኣ እዛ ቦታ እዛ ማይ ጨረር ኣትለላ ኣብኣ ከይድኩም ተስፋ መገሻ ትፈልጦ ዲኹም ብሎ። ዋ፣ እሱ ዓርከይ ተሓርቆ። እወ። ኣብ ወዲ ትምህርቲ ቤት ኢሉ ንወዲ ናይ ተስፋ መገሻ ቦታ ንዑ በሉ፣ ተማሂርኩም። ከምዚኣ ኢሉ ሰብ ሓቢርና ከልኩም ተለቐቑ፣ ውይ በሉ ጫት በሉ። በቃ። እወ። ግን ሕጂ ናብ ኣምሓርኛ ይንጽር ዘሎ፣ ብኣምሓርኛ በኸይሉ እዮም። ኣብኡ ኮይኖም ጫት እዮም። በቃ ምስኦም እንታይ ኮንኩም ኣይበሉም። ባባ ተስፋይ፣ ባባ ተስፋይ፣ ባባ፣ እወ፣ ባባ ተስፋይ። ብኸይር። ኣብኡ እቶም ብዙሓት ኣቦ ገለ ዝመጽእ ህዝቢ ጸዓዱ ካብኡ ኣሎ፣ ካብ ሓሙሽተ ኮኾብ እዩ። እወ። What is the problem? እዮም ዝብሉ እሶም። እወ። እንታይ ሓደ፣ እንታይ ኮንኩም ትብሉ? ከምዚ ኮይና ሰብ ዝበሃል የብልና። ኣብ ከብድና ዘሎ ሓሳብ ማርያም ሒዞም ወሰደን ዘሎ። ጫማኦም ከ? ጫማና ለኪስና ከለና ወሲዶም። እንዳበኸየ ሚኒባስ ገይሩ ስታድዮም ከይዱ፣ ካብ ስታድዮም እዮም ንመቐለ ክሳይ ዝኸዳ ነይሩ። እወ። እዘን ኣውቶቡስ። ኣብኡ ኣብ ሆቴል ንሓደ ሰብ 300 ብር። በብኣርባዕተ ክበሉ። እወ። ከምኡ ነገር የለን። ወይ ኩርቲ ኣሎ። እወ። ኖ፣ ኖ። በብኣርባዕተ ክበሉ። ከምኡ ንቕድሚት ኣድባ ክሰራ እዩ። ሓደ ካብ ኣሜሪካ መለስ። ተስፋ መንገሻ። ግን ናይ ኣውቶቡስ ኮፍ ኢሎም ኣለዉ። ተመስገን ኣምላኽ። ካበይ ክመጽእ? ካብ ኣሜሪካ። ሓግዘኒ። እወ። ንኩላትና ንብጹሕና። እወ። ኣሕዋተይን ደቀይ ከምዚኣ ኮይኖም ሰብኣዊ ሓጊዙ ኣብ ገለ ገይሩ እኒኦ ኮይኖም። መሊሶም። ተመሊሶም ብጣዕሚ እዮም ኣመስጊኖም ወንጌል ተስፋ መንገሻ። ለዋይ። እወ። ድሕሪኡ እቲ ሓደ ቆልዓ ጠፊኡ፣ ተለኻ። ፈሊጥኩም ዶ? እወ፣ እቲ ሓደ ጠፊኡ። እወ። ኣነ፣ እቲ ውዒሉ እዎ። ሕቶ ካለው ናይ ሊብያ ዶ? ክልተ ወሲዱ ይባላል። ኣዛ በዚ ኣጋጣሚ ተስፋ ይሰምዓና ኣለዎ። ስለዚ ተስፋይ ጎኒ ጎኒ ስለዋይ ኢኻ ማለት። እወ፣ ናብታ ተወሲድና፣ ናብታ ሓዲስ፣ ናብታ ሓዲስ፣ ናብታ ሓዲስ። ኦኬ፣ ጽቡቕ። ሕጂ እንታይ ክመልሰካ ምስካ፣ ወዲ ሱዳን፣ ሓዝሓዝ ኣዘኪርካና፣ በዓል ወዲ ኩዒታ፣ ኩሎም ሓዝሓዛውያን። ሕጂ ደስ ዝብል ፍቕሪ ናይ ብሕልፊ ደቂ ኣስመራ ኢልካ ድሕሪ ዘኪርካሲ፣ እወ፣ እወ። ዕላል ጸወትኦም፣ ኩሉ ክትዝክሮ ከለኻ ከቢድ እዩ፣ ናይ ደቂ ኣስመራ። ሕጂ መብዛሕትኡ ከኣ ኣነ ከኣ እንታይ፣ ወዲ ሱዳን፣ ክርእየካ ከለኹ፣ ናይ ደቂ ኣስመራ ዕላላት ኣብ ገለ እዋናት እንዳምጻእካ ኢኻ ተእትዎ። ብሕልፊ ናይ ነብሱ መሓሮ ግሪጽ፣ ሰናይ ግሪጽ፣ ግሪጽ፣ መተዓቢትና እወ። ኣብ ቀዳማይ ዙርያ ግሪጽ፣ ግሪጽ፣ እወ። ነብሱ መሓሮ፣ ኩሉ ግዜ ንግሪጽ ትውከስ ኢኻ፣ ተወኪስካ ኢኻ ትዕልል። ብጣዕሚ፣ ብጣዕሚ። ሕጂ ዝያዳ ንተዓዘብትና ከኣ ኣብ ስሬስ እንዲና ጸኒሕና፣ ገለ እስከ ካብ ናይ ግሪጽ እንዳዘከርካ፣ ካብቲ ናትካ እንዳበልካሲ፣ እወ። ገለ ሓውሲ ጋዕዳ ተብልና። እወ፣ ክስታይ ሕጂ ኣዘኪርካ ንግሪጽ፣ በዚ ኣጋጣሚ በዓል ፓስታ ከማን ጽቡቕ ዓርክና ነይሩ። ፓስታ፣ እወ። ፓስታ፣ በዓል ጓል ተኽለ ክሻ፣ በዓል ጓል ስቤ፣ በዓል ቢንያም ጎርጫ፣ እዞም ኩሎም እዮም ኣብ ቤት ትምህርቲ ቀይሕ ባሕሪ ማለት እዩ። እንግሊዝ ቤት ትምህርቲ ቀይሕ ባሕሪ ጥራይ ኣይኮነሲ፣ እዚ ብምሉኡ መደበር ቤት ቁርሲ ሳሮን እያ ትብል ነይራ። እወ። ፈልጣ ትኾን። ዳርጋ መብዛሕትኡ ኣብታ መደበር፣ ኣብታ ቤት ቁርሲ ኣብኣ እዩ ዝውዕል ነይሩ። እተን ገዛስ በቃ ዳርጋ ብወሰን ዝነበሩ ኮታ ሰበይቲ እያ ትብል ነይራ። እወ። ሕጂ ሓደ ግዜ፣ ኩሉ ግዜ ኣነ ክሳይ ዳኹን ኮይነ እምበር፣ ቤት ትምህርቲ ቀይሕ ባሕሪ እናተማሃርና ኮንናስ፣ ክሳይ ይኸፍል። ጃኬት። መምህር ተኽለ ዝበሃል ዳይሬክተር ነይሩና፣ ተረካቢ ዘረብኡ። ሓደ ኸዓ፣ ተሰነ፣ ኣቤት፣ ኣቤት፣ እዚ ቪዛ። መምህር፣ ኣጋጣሚ በርበረ ስኢናስ፣ በርበረ ጥሒና። ነይ፣ ነይ፣ ነቲ ቀይሕ ቪዛ። ሓደ መወዳእታ፣ እንታይ ይብሉ? እዚ ጩዝ። ጩዝ። እዚ ፈተና በቃ፣ በዛ ምረጽ። Choose the best answer for the question is ገለ ገለ መጺኡ። ኣሰይና እስካ መጽኣ ገለ ኢሉ፣ ጻጸ ይመጽእ። ኣነ ጻጸ ይመጽእ፣ ቢኤ እንድሕር ከይዱ ኤ ክበሉ፣ ቢቢ ድሕር ቢ ክበሉ። እቲ ጻጸ? እወ፣ ናብዚ እንድሕር ኢሉ ኤ ኢሉ። ግን ገለ ገለ ኣነ እንታይ ብጣዕሚ ክሳይ፣ በቃ፣ ክሳይ ገለ። ድሓር ሓደ ግዜ ኸዓ ነቲ መራሒ ክሳይ ስማዕ እስኪ ገለ ኢልዎ። ክንደይ ዙርያ ኸዓ ኢልዎ። ኣንታ ቀዳማይ ዙርያ እዩ። ቀዳማይ ዙርያ ኸዓ። ፏ! ቀዳማይ ዙርያ እዩ። ግን ቀደም ቆልዑት ከለና ኸዓስ ፈዳይን ንሰርሕ ነርና። ፈዳይን። ፈዳይን። ቆልዑ ከለኹም ነርካ ፈዳይን ንሰርሕ። እስከ እንታይ እዩ? ኖ፣ ኖ፣ ማለተይሲ፣ እዞም ኣምሓሩ ናይ ደርጊ፣ እዞም ክሓልፉ ከለዉ ንጽወገሎም ነርና ኢና። እዚ መሽና ክልክል ነው። ምሽ ኩባያ ነርና መሽና ክልክል ኣብ መንደቕ። ኣብኡ ኸዓስ ከምኡ፣ ኣብኡ ኸዓ ሸኛ ነርና። ሕጂ ንጸላኢ ኢኻ፣ እንዳሓሸ ጉዳይ ሃብኩና፣ ኣንተ ፈዳይን እኮ እዩ። እንዳሓሸ ጸላኢ ኢኻ፣ ጸሊእካ ኣሎ። እንዳሓሸ ክሳይ ሽንከር፣ ፈዳይን። ፈዳይን። ይብሉ ነይሮም። ሓደ ነብሱ ግዜ ነብሱ መሓረ እንታይ ይገብር? ባናና፣ ኣራንሺ ገለ ሒዙስ፣ እታ ናይ ሸጉር። ናይ ቤት እያ ከዓ። ተወሳ ኣቢለካ ኣምላኽሲ፣ እቲ ሂበካ ዘለኹ ጥዑም ምግቢ ከይበላዕካያ ድሕሪ ሞይትካሲ፣ ክትኣትዋ ኢኻ ኣብታ እንታይ ኢኻ ትብል ነበርካ እየ ደሊ። መስሓቕ ኣሎ ኩሉ ግዜ። ቅዱስ ጊዮርጊስ ኢልካ፣ ቅዱስ ጊዮርጊስ ክትበኣሱና ንኽእል ኢና። ቅዱስ ጊዮርጊስ ኢኻ ኣለኻ። ሓደ ቅዱስ ይልምን ኢልካ። ኣንታ ቅዱስ ጊዮርጊስ፣ በጃኻ እባ፣ መኪና ሃበኒ ኮረላ። እልፊ ጥቕሚ ዶ ይጠቕሙ መኪና ሒዞም? ወዲ እዩ ዝልምን ዘሎ። እዋ። እዚ ካብ ጥቕኡ ጸኒሑ፣ ስማዕ እስኪ። እሱ ፈረስ እናኸደስ ንዓኻ። ግልጽ። ግልጽ፣ ግልጽ። መብዛሕትኡ ደቂ ኣስመራ ኣብ ከምዚ ተለለይቲ እዮም። ይልለዩ። ፐርፌክት ክሊር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። እዚኣ ሕቶ ኣላትኒ ወዲ ሱዳን ሓወይ። ቅድሚ ሕጅስ ሓሚምካ ከለኻስ ኢንተርቪው ገይሮምልካ ነይሮም? ማለት ሓሚሙ ከሎ ክንገብረሉ ገለ ኢሎምስ ኢንተርቪው ጌርካ ነይርካ? እወ፣ እወ። ጌርካ? እወ፣ ሰለስተ ወርሒ ኣርባዕተ ወርሒ ገብሮ። እወ፣ ጌርካ ነይርካ። ሕጂ ብዙሓት ሰባት እውን እታ ኢንተርቪው ተጸብዮማ ነይሮም። እወ። ማለት ከምዚ ገይሩ ገለ ኢሎምሲ ብዙሓት እዮም ከምዚ ምሽ ተጸብዮማ ነይሮም ነታ ኢንተርቪው። ክሳብ ሕጂ ግን ኣይወጸትን። እንታይ እዩ እቲ ጸገም? ማለት ዘይመውጽኢያ ምኽንያት እንታይ እዩ? እወ፣ ክስታይ ሰረቕቲ ገይሮም። ማለተይሲ፣ ዳርጋ ቀቲሎምኒ እዮም ኣነ፣ ሓፂርሲ ነይሮም እዮም ኣብቲ ግዜ ግን እንታይ ገለ ዋላ በዓል እግሪ ነይሮም እዮም። ኣምፅለይ ጊደዎን፣ ጊደዎን በራኺ፣ ናይ ብሓቂ ጥዑም ሰብ እንታይ ገለ። ስነ ጥበባዊ። ኣብቲ ግዜ እቲ ከማን ኣነ ዝክር እንታይ ገለ 50 ዩሮ ድያ 100 ዩሮ ዝሃበኒ ነይሩ ሓደ ዓርኩ ንዕኡ፣ 50 ዩሮ፣ መዓት ጀምዓ እዮም እንታይ ገለ ዋጢኦም ብጣዕሚ ጥዕምቲ ኢንተርቪው ገለ ነይራ። ካብታ ዓራተይ እንታይ ገለ ሽዑ ተሲኤ መፂኤ፣ እዞም ወሓዚ ኢንተርቴይንመንት ዝበሃሉ። ወሓዚ ኢንተርቴይንመንት ዝበሃሉ ብጣዕሚ እሶም እዮም መዊሎም ነገረ ነይሮም። ፈቃዱ ዝበሃል ኣርቲስት፣ ናተይሲ፣ ኣነ ድየ ሓሳዊ፣ እሱ ድዩ ሓሳዊ፣ እዛ ኣርቲስት ኣልባ ዘሎ እንታይ ኣርቲስት ክልተና። ሓቂ ክነግረካ ማለት እዩ። ኣብ ቅድሚ እዚ፣ ኣብ ቅድሚ ኣምላኽ እያ ዛረብ። ሕጂ ከምኡ ስለዝኾነ ሲ እንታይ ስለ ዝኾነ እዩ? ውክልና ድዩ ነይሩ? ከምኡ እቲ ገንዘብ ናብኣቶም ኣቱ ስለ ዝነበረ ድዩ? እወ፣ እቲ ስራሕ፣ ፈቃዱ እዩ ዝዋዕ። ኣረ። እሶም ተሰማሚዖም። እወ። ወዲ ሱዳን ሲ ምስዚ ሓሚምዎ ዘሎ ብዙሕ ኣርቲስት ዝፈልጦ፣ ምስዚ ጥዕና ዘይብሉ መታን ብዙሕ ኣርቲስት ዘሎ ሰብ ክንቀር ስለ ዝኽእል፣ ኣብታ ቻናልኩም ድሕሪ ኢንተርቪው ገለ ገይሩ ድሕሪ መዊልኩሞ፣ ተኸታይኩም ሲ፣ ክትምዕብል ትኽእል እያ እታ ቻናልኩም ቻናል፣ ኦኬ። ተባሂሉ፣ ናይ ብሓቂ ካብ እንታ ከኣ ጽብቕቲ መደብ እያ ነይራ፣ እንዳላገይቶ እዩ ነይሩ። ነይሩ እዩ በቃ። እወ፣ ነርካ፣ መዓት ህዝቢ ነይሩ። በዚ ኣጋጣሚ ከምታ ገለ ክመስግኖ ዘሎ ጊዶን፣ ሽዑ 10,000 እዩ ንሕክምና ኢሉ ከምታ ገለ ክስታይ ገለ ገይርለይ፣ ትዝክር ተኾንካ፣ ዝክሮ። እወ፣ መዓት ሰባት ከምታ ገለ ሳብ ክስታይ ገይሮም ገይሮም። በብዓቕሞም ማለት እዩ። ሕጂ እዛ ጉዳይ እዚኣ ከምዚኣ ክህሉ ክብል ማለት እዩ፣ ኣለፋ ቻናተይ ድዮም ዋላ እንታይ ከምታ ገለ ሒዞም ከምታ ገለ ክስታይ ገለ ገይሮም ማለት እዩ። እታ ተመልአት? እታ ተመልአት? ኣይተዘርጋሕትን? ኣይተዘርጋሕትን ከምታ ገለ፣ ኣብ ገሊኡ ክስታይ ገለ ገይሮም ኣለዉ። በዚ ኣጋጣሚ ከምታ ገለ ሲ ኣነ እንድዒ ንህዝቢ ከምታ ገለ፣ ኣነ ኤህ በለ ማለት እዚ ንዓይ ዝበደለ ሰብ እዚ ኣነ ዘለኹ ባዕሉ ይፈልጣ። ኣነ ለይቲ ከመይ ይሓድር ከምታ ገለ ባዕሉ ይፈልጦ። ንዓይ ካብ መደቀሲየ ከምታ ገለ ስሒቦም ስሒቦም ኣምፅኡኒ። በቲ ንስኻ ትረብሕ፣ በቲ ከዓ እታ ቻነል ትረብሕ ተባሂሉ እዩ ክስታይ ገለ ገይሩ። እሲ እስካ ሕጂ ካብ ደገ ደውሉለይ እማ። እንታይ ይብለኒ ንዓይ ማኩሲ፣ ማኩ ማለት እዩ። መፂኡ ኣሎ ብዛ ዓዲ። እዚ ምስ ሸንግባይ ዝሰርሕ ኣርቲስት ማለት እዩ። እወ። ይረኽበኒ እሞ፣ በዓል ወዲ ያረሲ፣ በዓል ስዒድ፣ በዓል ኣንዲት፣ ብምሉኦም እዞም ደረፍቲ እንታይ ገለ ተኣኪቦም ወዲ ሱዳን ኢንተርቪው ገለ ገይሩ ኣሎ። በቃ ከምዚ ክትገብር ኣለካ ኢንተርቪው ኢሎምኻ፣ ሰልድኻ ቀሪቦምልካ ኣለዉ። ኣነ ሕጂ ኣብ ቅድሚ መን ኣለካ? ኣብ ቅድሚ ኣምላኽን እወ። ተስፋ ልደት ኣሎ፣ ኦርጋኒስት። ትኩ ኣሎ። ትኩ ኣሎ፣ ገጣማይ። ገጣማይ እዚ የማን። ሽወደን ዘሎ። እወ፣ እሱ እውን ኣዘራሪቦም እንታይ ከምዚ ከምዚ ብሎ በዓል ስዒድ፣ እወ። ስዒድ ገንዘብ ኣኪቡካ ኣሎ፣ በቃ ወዲ ያረዶ፣ ወዲ ያረዶ ንዓይ ሰልዲ ሰዲድለይ። ተባለ? በብክርስቲያን ሰድለይ ሰደሎ። ወዲ ያረዶ ንዓይ ሰድለይ ገንዘብ። ኣምጻለይ በዓል ትኩ በዓሎም። እወ። ኣምጻለይ ዓቢ ሰብ ከኣ ኣሎ ካብኡ ከኣ እዚ ኣምጻለይ ኦርጋኒስት፣ ወዲሳ። እወ፣ ኦኬ። ወዲሳ። ወዲ ሰብ እንታ ንኹሎም ኣዋሪድኩም እንታ ታሪኹም እቲ ገንዘብ ተዋፅኹም ናይ ወዲ ሰብ ተባሂልኩም ትገለ ገይሮም ንዓይ ኣፈይ ምዒቖም ግን ንዓይ ሳላ ኣሃዶይ ሳላ ፈተውተይ ሳላኹም ማለት እዩ። መቸም ኣይሞትኩን፣ እግዚኣብሔር ይመስገን። ሕጂ እውን እግዚኣብሔር ይመስገን ደሓን ኣለኹ። ኖ፣ ጽቡቕ እንድዩ ወዲ ሱዳን። ኩሉ ግዜ ክንኣምነሉ ዘለና ሰብ፣ ወዲ ሰብ ሲ ወይ ግበረሉ ወይ ንገረሉ ዝብል ምስላ ኣሎ። ሕጂ ሰባት ኩሉ ግዜ ኣነ እዚኣ እሞ ቅርሺ ሂበ፣ ቅርሺ ብልክዕ ከኣ ናባኻ ክትኣትው ኣለዋ። ሕጂ ኣብ ሕክምና ሲ ዝያዳ እቲ ሽዑ ኣብ ዝነበርካዮ ሆስፒታል፣ ኣዲስ ህይወት ሆስፒታል ብጣዕሚ ክቡር እዩ ከም ትፈልጦ። ወላ እቲ ሽዑ ካብ ሓታት እዩ። ፈልጦ ኢና። እንታይ ገብሩ ነይሮም መስለካ በዚ ኣጋጣሚ ዋላ እቲ ሰብ ክሰምዕ ማለት እዩ። ኣብኡ ደቂሰ ከለኹ እቲ ዶክተር ምጽእ ኢሉ ተረስ ተረስ ሄይ በቃ ዋ የተስኡኻ እሞ ምስ ተስኡኻ ረስኒ ኢልካ ረስኒ ለካ ማለት ንምንታይ እዩ ከምኡ? ንምንታይ? ኣብቲ ክሳይ እቲ ሰብ ዝኽዶ እቲ ኣርቲስት ከድላ ሰዲ ናይቲ ዓቐን ረስኒ? ኣነ 80,000 ሓቲተ ነይረ። እተን 80,000 ናብኡ ክትተፋ ምንታይ ማለት እዩ? ኦኬ። በቲ ሕክምና ገይሮም ብጥዑም ምግቢ ገለ ገይሮም መተርኣስ ንሓደ ሰብ እዚ ሓንቲ ትበሎ ክልተ ይገብሩልካ። ሕጂ ናይቲ ሓንቲ መርኣስ ሚለ ኣላ፣ ናይቲ ሓንቲ ሚለ ገለ ገይሮም ሓዊሶም ሓዊሶም ረስኒ ሲ ባዕልኻ ክትፈልጣ ረስኒ ኣለካ፣ ረስኒ የብልካ እኮ ቃንዛ ኣለካ። ትቕንዘው ነይሩ ኣይትኾን ኩስ ቃንዛ ውዋ እተን 80,000 ብገለ ብገለ መቸም ሰብ ክሳይ ግበ ንዓፀ ጠቢኦም ግን ሓወይ ምስግና ሓንቲ ዶክተር መንእሰይ እንድዩ እንታይ ገብቲ ኣብዚ ኣሎ ንሓደ ክላስ ምጥቕሲ እዩ ኣብ ሓደ ናይት ክለብ እዩ። ኣብኡ እስኪ ንዓመይ እስኪ ሒዝካና ክንጀም ናይ ቤት መግቢ ኺድና ኣብኣ ኮካይ ገለ ሒዘ ተረኣኽዎ ኣዋልድ መንእሰይ ኣዋልድ ኣኪቡ ሰው ኮፍ ኢሉ። እቲ ዶክተር? እቲ ዶክተር ዋ ዶክተር። በቲ ናትካ እዩ? ዋ ዶክተር ሎጻቤት ዋ ኣብዚ ነዚ መዘንጀሮም ክሰቲ ገንዘብ ይበካ እዩ ገዛ ላይ ሓደ ግራት እዩ እንታይ ትገብር ኣለኻ ገለ ይፅዓው እዩ። ብጣዕሚ እዩ ከቢድ እቲ ክስታይ። ሕጂ እተን 80 ሓወይ ናብኡ። ሕጂ እተን 80 ሰብ ሓደ ካብቶም ዝሓገዙኻ ካልኣይ ሰባት። ኣብዚ እውን ኣትየ ነይረ ልክዕ ኣብ ሕክምና ኣብዚ ቅዱስ ገብርኤል በዓል ካቢላ ሒዞም ንኸዱ በዓል ተስፋ ልደት፣ ግርማዊት፣ በዓል ኩቤ፣ በዓል ፈቃዱ እውን ነይሮም እዮም። ኣብዚ እውን ዓቕሞም ገሳ ገይሮም እዮም። ሽዓ እውን ሕማቕ ከም ነበርካ ሽዑ ሕማቕ ነይሮም። ኮማ ዝኣተኻ። በዚ ኣጋጣሚ ከመስገንኩም ኣይተርፍን። ጽቡቕ። ሕጂ እንታይ እዩ መታን መረዳእታ ክንሕዝ ንሕና እውን ተዓዘብትና እውን ዝያዳ እቶም ዝሓገዙኻ ሲ ኩሎም መታን ክፈልጦ። ኦኬ ጽቡቕ። ወዲ ሱዳን ሕገዝ ድሕር ኮንካስ ፈተውትኻ እዮም ዝሕግዙኻ። ገለ እውን ጸላኢኻ እውን ክሕግዘካ ይኽእል እዩ። ሕጂ ብሪፍ ሲ ብልክዕ እተን ገንዘብ ክንደይ ኣትየን ናባኻ? ኣብ ሕክምና ኦኬ 80,000 ቀሊል ኣይኮነን ንዓኻ ንመነባብሮኻ ሲ። ጽቡቕ ወዲ ሱዳን። ሕጂ እንታይ እዩ እቲ ከም ዝበልና ቀዲምና ልክዕ ወዲ ሰብ ሲ ድሕር ገይሩ ክምስገን ኣለዎ፣ ክንገረሉ ኣለዎ። ባህልና እዩ ከምኡ እዩ። ኣተዓባብያና እውን ባህላዊ ስለ ዝኾነ እንዳተሓጋገዝና ኢና ዓቢና ንሕና ከም ሰባት። ወላ እንታይ ንሕና ኣተዓባብያና መሶብ ናይ ጎረቤትና ኢና ዓቢና። እዚኣ እታ ክሳይ ሕጂ ክሳዕ ሕጂ ዘይትርስዖም ጎረባብትና ኣለዉ። ኢቭን ወላ ኣብዚ መፂና ኣሕዋትና ጥራሕ ዘይኮኑ የዕሩኽትና ደቂ ኣህዱና እንታይ ይገብሩልና ባዕልና ኢና ንፈልጥ። ንደቅና ኣልዩ ሕጂ ከምኡ ኢና ንሕና እንዳተመላላእና ኢና ንኸይድ ከም ሰብ ከም ኤርትራውያን እውን። ሕጂ እንታይ እዩ ሕጂ ግን ኩሉ ግዜ ከነመስግኖም እንድሕር ኮይንና እዞም ሰባት እዚኣቶም ሲ ንስኻ 80,000 ኣብ ሕክምና ከም ዝኣተኻ ኣብኣ ተወራሪዳ ተሪፋ እያ። ካብቶም ዝሓገዝዎኻ ብጾትካ ኣሕዋትካ ቦቦ ዘይውለዱ ኣሕዋትካ እዮም እዚኣቶም። ሕጂ ነዚኣቶም እውን ምስጋና በዚ ኣጋጣሚ ይብጻሓዮም። ሕጂ እውን ዝያዳ እንታይ እዩ ወዲ ሱዳን ጥዕናኻ እውን ኣብ ንቡር ኣይትመልሰን። ዓይንኻ ሓንሳ ሓንሳ ይርእዮ እያ ማሲ ወዲ ሰብ ኩሉ ግዜ ደጋዊ ውሽጣዊ ሲ ድሕር ዘይብሎ ኣብ ዓይኑ ትርእዮ ኢኻ። ቀጻሊ እቲ ዋዕኻ እዩ ደኣ ዘሎ እምበር ጥዕናኻ እውን ኣብ ንቡር ከም ዘይተመልሰ በሳጉማኻ ርእየካዮ። ሕጂ ሓደ ሓደ እዋን ኢድካ ተታሒዝካ ነርካ፣ ሕጂ ደሓን ኣለኻ። ጽቡቕ እዩ። ሕጂ እቶም ሰባት እዚኣቶም ሲ ብዝያዳ በዓል መን እዮም ገይሮምልካ እሞ መታን በዚ ኣጋጣሚ በዚ ቻነል እዚ ክበጽሓልና ገለ ግለጾም እሞ መን እዩ እቲ ሰልዲ ትሪፍዎ ተዋሂቡ ከሎ ከምኡ ክፍለጥ ኣለዎ ግድን እዩ። እቲ ዝገበረ እውን ክንገረሉ ኣለዎ። ኣነ ከምኡ እዩ ዝርዳእኒ። ዘይገበሩ እውን ደሓን ሓደ እዋን ሰባት እዮም ክምልኡልካ እዮም። ከምኡ ኢና ንመላላእ። ዓለምና ስካላ እያ። እቲ ሓደ ወርድ፣ እቲ ሓደ ዝድይበላ መድረኽ እያ እሞ። በቃ ጽቡቕ። ሕጂ ወላ እዚ እድኑ ከሎ ኮነ ነገር ከምዚ ንብምሉኦም እንደ ከምታ ገለ ዘመስግኖም እቶም ቀንዲ ኣነ ከመስግኖም ዝደሊ ግን ቀዳማይ ነገር ጊዶን በራኺ ኣርቲስት በራኺ ማለት እዩ። ካልኣይ ምስኡ ኮይኖም ኣብቲ ቅድሚ ሕጂ ኢንተርቪው ዝገበርኩሉ ሽሞም ብዘይገድስ ኣይፈልጦም እየ፣ 100 ዩሮ፣ 50 ዩሮ ኣብታ እንዳ ረድዮ እንታ ገለ ዝሃቡ ሰባት ኣለዉ። ሽምና ኢለዮም እንታ ገለ ከም ናይ ኣምላኽ ሰባት ምዃኖም ሽምና ኣይንደልን ኢና ዝብሉ ሰባት ኣለዉ። ኣነ እውን ሕጂ ዘይፈልጠን ከምታ ገለ ካብ ኖርወይ ድዩ ካብ ስዊስ ቴሌፎን ደዊለ ከምታ ገለ ከምዚኣ ወላ ሃገ ሕጂ ብቐዳማይ ራሄል ትበሃል ቆልዓ ሽማ ኣይፈልጥኳን፣ ትፈልጠካ እያ ኣነ። ደሓን ኢላ 100 ሰዲዳለይ። ወዲ ገለ ኣምጻለይ ወዲ ኢሳቕ። በረኸት ኢሳቕ እቲ ዓቢ። በረኸት ኢሳቕ። እቲ ኣሎ ዝበሃል ኣርቲስት፣ ጥዑም ሰብ፣ ሰማዕካ? እቲኦም ናይ ኣርቲስት ሰባት እዚኦም እዮም። በዓል ንሱ፣ በዓል ወዲ ያረድ፣ ትኩ፣ ኣምጻለይ ዝመን ሽሙ፣ ጠፋኣኒ ከኣ ደልዩ። ድፋዕ። ድፋዕ፣ ኣዎ። በዓል ድፋዕ። በዓል ዮናስ ተወልደ ዝበሃል ወዲ ገዛውቲ ኣሎ፣ ካብ ወዲ ገዛውቲ ማለት እዩ። ሽሞም ከኣ ክሰይ ዝበልኩም ሰባት ኣለዉ። በዚ ኣጋጣሚ ከኣ በዓል ፎድየ ዝበሃል ደቂ ኣሃዶይ። ኤልሳ ትበሃል እታ ቀንዲ ገንታ ገለ ጀምዓና ገንታ ገለ ዝበልኩኻ ጓል ዜሎ። ሕጂ እውን፣ ትማሊ ደዊሎም ነይሮም በዓል ሽወደን፣ እዞም ደቂ ኣለዉ በዓል ፎድየ፣ በዓል ሓጂ ዑመር ዝበሃል ገለ ኣለዉ ኣዕሩኽቲ ኣለዉ፣ ንሶም እውን ኣጆኻ ጥቅሚ የለን። እዚ ተውሒድካ እውን ክትመጽእ ከባ ኣኽሊ ንኾነ ኣለና። ኢለስ ነቲ ሰብ ከኣ ምሽጋር፣ በዓል ዮባ ከኣ ንሓደ ኩላስ 100 ቅርሺ እዩ። ተማና ከመይ ገይረ ምስ ሰብ ቆልዓ ኣሎ ገለ ኣለካ ምሽ? ሕጂ እንታይ ኣለካ? ሓደ ሓደ ኣለካ ምስ ካልእ ክኸፍሉ፣ ምሽ ኣለካ? ከምዚ ክርኩስ ዘይብሉ ሰባት ኣሎ። ሕጂ ነቶም ክርኩስ ዝደልዩ ሰብ፣ ክሕግዙኻ ዝደልዩ ሰባት ኣዋህሊሉ እዩ ይኣኽሉ። እንታይ ምልከቶ? ሕጂ እቲ ዘሎ ገዛውትና፣ ገዛውቲ እዚ ኣብ ገለ ዘይመጻኸን ሓደ፣ ኣብ ገለ ዘይመጻኸን ኣይነበርኩን። ኣብ ገለ ዘይመጻኸን ነገር ኢንተርነት መምዓት እዩ። ክልተ ኮይኖም ነቶም ገዛውትናስ ቴሌፎን ደዊሎም። በዚ ኣጋጣሚ እያ ከተካ። ንዓይ ቴሌፎን ከም ተገለ ድውለይ፣ ንኻልእ ሰባት ከም ተገለ ቴሌፎን ደዊሎም። ራይት። ኮሚቴ ይበሃሉ ናይቶም ገዛውትና። ሕጂ ገዛኻ ምስ መጻኻስ ከምዚ ገለ ገለ ዕላላት ሰሚዐ ነይረ። እስከ ብዛዕባኡ ገለ ክስታይ ከምዚ ኣብኡ በጀካ ሓደ ሓደ ሰባት ይጥዓሙ ዝዓዲ ኸዓ ካብ ጫፍ ንጫፍ ዳርጋ 40 ኪሎ ሜትር እዩ። ኣዎ። ይጥዓሙ ብቴሌፎን ደውሉ። ዳርጋ መብዛሕትኡ ከዓ ገምታ ገለስ፣ እታ ገዛ ገምታ ገለስ መፂኦም እዮም። ሕጂ ንዓይ ዊንታ መኮንን እታ ገዛ እዚኣ ቢላታ ንባዕታ ከዓ ንስኻ ምስኪን እያ። ዊንታ መኮንን ታውቀና። ኣዎ። እዚኣ ቢላታስ ኣብዚኣ ዝመፅእ እያ ትልክን ኢላ። ኣነ 5,000 ኮንትሪ እያ ትብል እያ። ንዕን። 5,000 ከ ሒዝኪ እትውኒ። ሓንቲ ግዜ ጥዕምቲ እያ ትገብር። ኣዎ። ኣለዋ ሕጂ ኣብ ኮሚቴታት ኣብ ገፊሕ ዓብያ ሰባት ኣለዋ። ጠቢባ ኣለዋ። ካልእ ከዓ ብዙሕ ሰብ ከዓ ክስተር ይገብራ ሰባት ኣለዋ። ሕጂ ዊንቱ ሽኮርያ፣ ኣብ ውላዳ ትርከቦ። ሓሳብ ልባ ትብለላ። ወሊዳ ኣላ። እዋ፣ ጥይት ዝኾነት ቆልዓ ወሊዳ ኣላ። ጥይት ያ፣ ትኮሳ እዋ። ትብላ። ሕጂ ናይ በዓል ሄርሜላ ከዓ ኣለኪ። ሄርሜላ ሃይለ ማለት እዩ። መርከብ፣ ዊንታ ኣስፍሃ፣ ሰናይት ኣፈወርቂ። እዚአን ኣርባዕቲአን ንገዛ ገፅ እናመጣ ከለዋስ፣ ኣነ ከዓ ቴሌፎን ተደዊላትኒ ንደገ ገዛ ገፅ ቴሌፎን ደዊላ። ርእየ ብላና ኣለኹስ፣ ናብቲ ገዛ ንኸድ። ዋ፣ ናበይ ዲኻ ክንብለና ኣለኹስ? ያው ከ፣ ናበይ ዲኻ ክንገዝእ ብለና ኸይና። ኣስቤዛ ክንገዝእ ኣራንሺ ወደ ኣራንሺ። ንዕና እዚ፣ እዚ ሓስር፣ ካበይ ግዛእ? ካበይ ግዛእ? እዋ። እዋ፣ እዋ። ናብ ኣብቲ ገዛ፣ እስካ ሕጂ ትስሓቅ ኣለዋ። ኦረዲ ወዲ ሱዳን ሲ እንዳ ተዛረብካ ኢኻ። ወዲ ሰብ ሓንሳእ ሓንሳእ ከምኡ እኮ እዩ። ከምዚ ያ። ዓንቶ ዝበልና ጨጓር ከልቢ ሲ ኣዎ። ኣሎ እንዳበልዎ መውት። ኣዘ ሰብለ ሰራዊትና ሲ፣ ሰብ በዚ ኣጋጣሚ፣ ኣዎ። ኣቦታትና እዩ። በዓል ወዲ ሞጎስ በሃል፣ በዓል ሓጎስ ተኸስተ፣ ተኸስተ፣ በዓል ወዲ ይስሐቅ። ሰማዕና? ኩሎም እቶም ኣለዉ በሃሉ፣ እንታ ገለ ጀነራላት ኮሎኔላት ይዞሩኻ እዮም ኣብቲ ሕክምና። ኣጋጣሚስ ከም ናይ ቁማር ገለስ ከምዚ፣ ኣውጊድና ጸኒሕና። ሕጂ እኮ፣ እዚ ናዚ ዘመን ተዓቢስና። እዚ ተዓቢስና፣ እዚ ገለ ኮይና ገለስ ንዕልል በቃ ከምዚ። ብሓቂ ሕጊስ ጅሩ ብድምፂ ኣይፈልጦ። ሕጂ ወይ ድሕር ግን ኣብ ዝኾነ ሕቶ ከዓ ንዓ ኣኽያ ኩሉ ስራይ ኣብ ቅድሚ ኣብ ደቂ ሃገር ኣለካ ኣለ ሃይማኖት ማለት እዮም ሓገዝ ሒዞም ጀማዕ ኢዚ ሓፍ ኣቢሉ ዝኾነ ይሕታ። ጥዕና ለዋና ሓተ የብሉ ወሎ። ሕጂ ሓደ ግዜ ስንታይ ኮይነ መፅያትና መስልካ? ናትያ መልስካ እንዴ? ልክዕ እቶም ምምራጥ ኣሎ። እንዳ ኩሉ ስራይ ሓንቲ ፅቡቅ ቆልዓ ወርቂ ትሓርእ። እዚኣ ትመስል፣ ሚኪበል ትመስል ትንሽ ቆልዓ ኣብቲ እንዳ ኩሉ ስራይ ዲያ ሓኪም ሓኪም ኮፍ ጠብሮ። ሓንቲ ገለ እዮም። ደሓር ንዓናስ በቃ እቶም ኣብ ሓሳብ ኣወዳት ዝመስላ። ኣውፂኦም። ኢሊ ሓፋቢ፣ ኢሊ ሓፋቢ እኮ። እንታይ እያ? ሕጂ እዚ ኣብ ገጠር ራይ ብካ ዘሎ። ኣብ ዝኾነ ሕቶ ይትሕነት ይልካ። ክፅፈን። ካብዛ ስልጣን ክትወፅእ እኒኻ፣ ሓንቲ ሓንቲ ኮንኮልኮል። እዋ። ናይ መን ክበሃል? እታ ስዲ። እዋ። ቁጥር ነው፣ ነቋ። ስቕ ኢሉ፣ ከይታ ኣይትለና። ወኻቲ ዲ ኩሉ፣ ሓይተ፣ ስማ፣ ኢልና እሞ። ሓንቲ ዓይነት ደረጃ ከሰ፣ ያሰ ጽቡቕ ኣሰ ሽም ኮፍ ኣቢልኩም። ምሳና ደው ኢለን ዲኻ፣ እንታይ ገጽ እንዳገ፣ ሰዓው ኢልካ ካይ፣ እዚ ብኸምዚ ንፈልጥ ማለት፣ መጽኦም ስማዕ እስኪ። ካብዚ ክትከይድ ከለኻ፣ በዓል ጓል ዜሮ ንዓቸ ኪመውስና። እዋ። ሰልስ እንዳተዋጋእና ኮና ኣብዚ ካንሸላ ይብለካ ኣለኹ። እዋ። እንዳተዋጋእና ኮና ሲ ኣሜሪካን ክሰኝራትኒ ስረ። እዋ። እቲ ጁባ ካብዚ ናብዚ። ካብ ዘለዎ። እዋ። እዚ ፈተሽናዮ ኣብዚ ናብዚ። ሕጂ ሓዋ ኣራም፣ ኣራም ነጋሽ። እዋ። ተሸ ይበሃል። ኣራም ነጋሽ፣ እዋ። ብርቱዕ ተዋጋኢ እዩ። ጅግና እዩ፣ እንተ በዓል ንሱ፣ በዓል ፍጹም፣ በዓል ጅግና ዕቁብ፣ በዓል ወዲ ዕቁብ ይጠቕሙ፣ በዓል ኣቢ ሃብተ፣ እንዳተረጋረግና ኮይና፣ ወዲና ብሄሊኮፕተር ብኣየር ነው የሚመጡ። ኣብ ኣኽር ኣነ ኸዓ በጣም ሰብ ተወዲኣ እዛ ጉዳይ ገሪድና፣ ከም ናይ ቁማም ክሳይ ኣብ ናይ ብረንጂ፣ ፍትሻ ቤት ጣብጣብ ኢና፣ ሱፓስ ነው። ሰልዲ። ዋ፣ ሓደ ሞይቲ እንተበልና፣ ሞይቲ ይኾን ኢልና፣ ምስቶም ሞታት እዮም። ወላ ዘይሞቱ ኣለዉ። እዩ። መሊሱ ገዛ ተኩስ። ኣብዘን ሰልዲ ኣለዉ። ወተኩሱ። ምንታይ እዩ፣ ምንታይ? ፈልጦ ማለት። ዋ። እዚ ኢሉ ኣርቢጂ ገይሩ ሰው ተሲ ያ ሓቂ ግረፍ፣ ግረፍ፣ ግረፍ። ተማሪ ናሳ። ሞይትካ ለምን ነገር? እንታይ ደኣ ንበል? ወይ፣ ወይ፣ ኢለን፣ እንታይ ወይ ኢላ? ተማሪምካ ንጥይት ኢለ። ዋ፣ ሽምካ ትለይኒ። ሞብቴ ብሽም ጥይት ጽዋል። ብጥይት ጽዋል ወላ፣ ለለልዮ። ተወጊእካ? ተወጊአ፣ ተመሊስኒ። ዋ። ካብ ተመሊስካ። እዚ ቆዩ። ተሸኪሞም ናብዛ በዓል ኤልሳ ጓል ዜሮ ዝብልካ ኣለኹ። በዓል ዓዋት ዓዲ ሃገር ትበሃል ኣለዋ። እቶም ካብ በዓል ዋል በረኻ ታሕቲ ወሪዶም ተሸኪሞም። ሕጂ እንታይ እዮም ዝገብሩኻ? ኣብ ሕክምና ማለት እዩ። ካብዚኣ፣ እዚኣ እንድሕር ማለት ኢኻ፣ እዚኣ ትቕደም። እታ ስረ። ኣዎ። ኣብዚኣ ትቕደም፣ ኣብዚኣ ደኮ ድረስ ሕጂ። እቲ ገንዘብ ካብኡ እዩ ዘሎ። ኣብኡ ዘሎ። ድሓር በዚ ኣጋጣሚ ዓዲ እንግሊዝ ኣላ ሓደ ጅግና ዝኾነ ወዲ ሓደ ወረደ ዝበሃል ናይ መርሓ በጊድ ኣውቲስታ እዩ። ባ! ወዲ ሱዳን እዩ። ስጋብ እዚኦም ዝዋለሉ ብኢለታ ኣይትኸይና ኢሉ። ዘና ኣይትኸይና፣ ኣነ ክበጽሓካ እዩ። ወላ ገበረ ገበረ። ሒራ ዝበሃል መራሕ በጊድ ነይሩ። እንታይ ደኮ እዩ? ሕጂ እዘን ጀምዓና፣ ራእይ፣ ፍቕሪ ራእይ፣ ናይ ተዓወት። ከም ዘልካ ኣሕዋትና። ሽዑ በዓል ጓል ዜሮ እዚ፣ ሕጂ ስዊስ ኮይና ዓዲ እንግሊዝ ኣይኮነን እዚ፣ ሽዑ ከማን 50 ቅርሺ ዋጢን ይበና እዩ። እዚአን ደኣ እሞ ሽፈነን ኢላ ሰሊለ ደኣ። ሽፈነን ሰሊለ ኣባል። ብሪ፣ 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 ሽዑ፣ ሕጂ ብሪ፣ እንታይ ኣሎ? ብሪ። እዚ ናይ ውጉኣት ኣብዚ ታሕቲ ሃሪምካ እዚኣ ትቑረጽ። ትርበይ። እዚ ትርበይ፣ ኣብ ሓደ ደም ብደሙ፣ እኩል ይኹን። ብጥይት መጽእ፣ ጽዋዕትካ። እዋ። ፍርቂ መገዲ ምስ በጻሕና፣ ንቢንቢና ኢና። እቲ መኪና፣ እዋ፣ ወረዳእተ። ወሰላ፣ መን ትዝብል? ኣንታ ዝብል ንዕማቶ ክንፍትሽ ውዕልና፣ እዚ ሳምቦር ውዕላስ፣ ኣብኡ ተሪፉ፣ ሞተ። ምለሰኒ። ብመኪና፣ ብፒክኣፕ እዚ መገዲ 10 ደቂቃ ኢና ኸይና ዘለና። 15 ደቂቃ። ኣነ መሰካሪ ሓደ ነገርፀይ መሰካሪ ብተን በጣሕ ክትመፅእ ኢኻ መስተን ናይ ሕፀይ። ይምፃእ። ወላ ገንዘብ ገለ ታክሲ፣ ወላ መኪና ገለ ገይሩ፣ ብነፃ ክመፅእ ይኽእል እዩ። ርኢ ምስ ኣበልና፣ ኣበይ ዳ ተሰ-? ነዚኣ ዲኽ ነዛ ስረ እዚኣ ኣብዛ ተሰ-? ባዕላ 50 ቅርሺ ጥቕሚ ተመስገን ኣሽረ ኩላ ብዚ ብደላ ኣብዛ፣ ፈንቂሎም፣ ፈንቂሎም። ሰልዱ። ተረኺበ። ተረኺበ። በሉ። ሰልዱ፣ ሰልዱ፣ ሰልዱ። ኦኬ። ቤትን ቤትን። ሽዑ ኸዓ ሓንቲ ኣይትሰምያ። 11,000። ሽዑ ኸዓ ኣጋጣሚ ኸዓ እንታይ፣ ጽቡቅ ጌርና መሊካ። ሕጂ ኲናት ክጅመር ከሎ፣ ከምዚ ኣነ ብርቱዕ፣ ናይ ኲናት ገለ ክኸውን፣ እቲ ኣምላኽ ውሽጢ ዝርጣ ኣለዎ። እዋ። እዋ። ሕጂ ሓደ ኣልጋ ኣለስ ወላ ጥራጥ ሲ ጥይት ኮይኑ ይስምዐሉ። ተበይና እዚኣ። ጥይት እዩ። እዋ፣ ጥራጥ እዩ። ገለ እያ፣ ገለ። ሕጂ ተን ገንዘብ ሒዘ ምስ ከድኩ፣ ደቂሰ፣ ኣብታ ጥቓ ምስታ ቁስለይ ከዓ እተን ገንዘብ ኣሲረ ይድቅስ። ሰረቕቲ ኣለዉ። ፍትሾ ከሎ ቃንዛ ኣለካ። ከልቢ። ተራእና። ተራእናስ ከምዚ ንገብር ነርና። ሕጂ መቸም ጥዑም ግዜ ሓሊፍና ኢና፣ ገለ። ዳርጋ ከምዚ ሃውስ ባንክ ዝነበረስ ጁባ ባንክ ነይርካ። ኦኬ። ሕጂ ጽቡቕ እዩ ወዲ ሱዳን። እንታይ እዩ ሕጂ እቲ ዝያዳ ኣብ ስነ ጥበብ ስለ ዘለኻ፣ ነቶም ተዓዘብትኻ እውን ብሕጂ ዝያዳ ትኽሕሶም ትኸውን ኣብ ስነ ጥበብ፣ ብኮሜዲ ላይን ኣነ ከምኡ ክጽበየካ እየ መቸም። ኣጋጣሚ ወዲ ሱዳን ሓወይ፣ ዋና ነገር ጥዕናኻ እዩ። ንሕና እውን ሕጂ ሙሉእ ብሙሉእ ኣይሓወኻን፣ ግን ከምዚ ሓዊኻ ክንርእየካ ከምቲ ቀደምካ ክትከውን ኩሉ ናይ ኣምላኽ እዩ። ምስቲ ናይ ኣምላኽ ከዓ ኩላትኩም ተዓዘብትና ማለት እዩ። ከምዚ ትርእይዎ ዘለኹም፣ ልክዕ ውዑይ እዩ፣ ክስሕቕ ይኽእል እዩ፣ ግን ሕማሙ ግን ኣብ ዘሎ ኩሉ ሰብ ይርእዮ ኣሎ። ሕጂ ከምዚ ምሽ ናይ ሕክምንኡ ገለ ከማን ብዙሕ ኣይወድአን ዘሎ። ከምዚ ምሽ ኩላህናስ በቲ ዓቕምና ማለት እዩ ንሕክምና መሐከሚ ድዩ ንዝኾነ ነገር ድዩ ክንተኣኻኸለሉስ ኣለና። ማለት ንእሽተይሲ በቲ ዓቕምናስ ክንሕግዞስ ኣለና። እና ነገር ጥዕናኻ እዩ፣ ምሕረት የውርደልካ። እወ፣ ጽቡቕ እዩ። ዝያዳ ብወዲ ሱዳን ይፈልጠካ ሰብ። ኣዎ። ግን ሚካኤል ገብረ የሱስ። ሚካኤል ገብረ የሱስ እዩ ዝበሃል። ኣባል ቀዳማይ ዙርያ ሳልሳይ ብርጌድ ከም ነበረ ኣነ ብዓብዪ ሳልሳይ ብርጌድ ስለ ዝነበርኩ ምስክር እየ። እስከ ብናይ ሳልሳይ ብርጌድ እስከ ገለ ተዘክሮ ተላትካ? ሕጂ ሕማምካ ኣብ ጎኑ ኣሎ፣ ዳሕራይ ክንምከሶም ኢና ተዓዘብትና። ሕጂ ቀዳማይ ዙርያ ከኣ ሲ ፍሉይ መግለጺ እንድዩ፣ ናይ 94 ቀሊል ኣይኮነን። 20 ገለን ዓመት፣ 26 ዓመት ኮይኑ። ሕጂ ኣብ ብርጌድ ነይሩ፣ ሳልሳይ ብርጌድ ሲ ብዙሕ፣ ሳልሳይ ብርጌድ ሲ ካብቶም ኣዝዮም ስነ ጥበባውያን ዝነበሩ፣ በዓል ትካቦ፣ ሞሞና፣ መዓት በዓል፣ ክንደይ ኣርቲስት ጋዜጠኛታት ዝነበራ። እቶም ቀንዲ ግን እቶም ራብዓይ ብርጌድ እዮም፣ ሓው ሓው ነይሮም። ሓው ነይሮም፣ እስኪ፣ ወዲ እንስሳ እስኪ፣ ኣብኡ ገለ። እቲ ናይ ራብዓይ ብርጌድ እንታይ እዩ? ካብ ወላ ኩሉ ወሳኺ ቀንዲ እቲ ኣብኡ ዝተገበረ እቲ ራብዓይ ብርጌድ ከምታ ገለ ከምቲ ንሰምዖ ነበርና ማለት እዩ። መኩቶ ትበሃል ክስተይ እዩ። ሓደ መኩቶ። ሕጂ እንታይ ይብሉኻ? ቅርጸት ምስ ተሓምም ተቐሪጸ ይበልስ ኪድ ኪድ መኩቶ። ውጻት እንጌራ መኩቶ። ከምዚኣ ኮይኑ መኩቶ። ኣብ ኣኸር ገዛ ገብ ቀደም ዝታይ ውሕጅ መጺስ ግፍትፍት ኣብሉ። ሳልሳይ ብርጌድ፣ ራብዓይ ብርጌድ፣ በጃኹም ከምዚ ኮይኑ በቃ ውሕጅ መጺስ። መኩቶ፣ መኩቶ፣ መኩቶ። መኩቶ መውፂቱ እንድያ ነይራ። መኩቶ እዚኦ መኩቶ ገለ በቃ። ኣዝዩ ጽቡቕ። በቃ ቴንክ ዩ ብጣዕሚ። ኣነ መቸም፣ እንታይ ብሕልፊ ንዓኻ ኣነሲ፣ ኣያይ ሓወይ መኻርየይ፣ እዚ ትሪእዎ ዘለኹም ቦታ ገለ እግሪ ሲ፣ ናይዚ ዓዲ ጽላል እዩ ክንረካ። ክንደይ ዓበይቲ ኣርቲስት ኣለዉ እንዲዮም ኣብዚ፣ ግን ኣበይ ውዕሉ እንታይ ገብሩ ባዕልና ንፈልጦም ስማና። ኣነ ግን፣ እርጋኣለም እንድዒ በቃ ብጣዕሚ ከምታ ገለ በቃ መግለጺ ማለት እዩ። ዋላ ክዳን ገለ ክመጽእ ከሎ ከምታ ገለ ለጋ ምሽ ክልተ ካምቻ መጽያቶ ሓንቲ ካምቻ። ኣበይ ለካ ሎ መዓልቲ በቃ ጠፊኡ ወዲ። እንታይ እዩ ኮይኑ? ሕጂ ተባኢሱ ድዩ? ሓሚሙ ድዩ? እንዳበለ ከምታ ገለ ኣብዚ ደረጃ በጽሓኒ። ካልኣይ ነቲ ዋዓየ ከምታ ገለ ለካ ምሽ ከምዚ ግበር እንዳበለ ዝመኽረኒ ከምታ ገለ እርጋኣለም ከምታ ገለ እሞ ኣምላኽ ከምታ ገለ ለኩም ብምሉእኩም ማስ ሚድያ ከምታ ገለ፣ ኬቨን ጓልና ከኣ ናለትኩም ከኣ ድንሽ ትመስል 28 ከራተ ከኣ እስኪ ንዓ ገለ ኢሎም ኣምጺኦም እሞ፣ እንታይ፣ ሓሳብ ኣለኩም ዝፈልኩም። ጽቡቕ እዩ። ብፍሉይ ሕጂ ገለ ተመስግኖ ብኣ ክንዛዝም፣ ብፍሉይ ተመስግኖም ሰባት ከኣ እስኪ። ድሪም ፊክስ። ድሪም ፊክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቆራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእያ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ኣብ ኣእምሮኻ ዘለዉ? ኦ፣ ብፍሉይ ኣነ ከመስግኖም ደሊ፣ ዳርጋ መብዛሕትኦም ኣብዛ ዓዲ ዘለዉ ኣርቲስት ከምታ ገለ ብምሉኦም ዝብሎም ደሊ። ካልኣይ ነገር፣ ሓደ ሓደ ገዲፍካ ማለት እዩ። እቶም ካልእ ከዓ እዞም ዝበልኩኻ እዞም ሃበይ 37። ኣታ ወዲ ባሊሉ። ያ። ትኳኣለም። ትኳኣለም። ትኳኣለም ሲ ክልተ፣ ኣንተ ከማን ምስ ሓሜ ንዘራረብ ነርና ኢና። እታ ሓንቲ መቸም፣ ግጥምን ዜማን ገለ ገይሩ ተባዕታይ ዝኾነ ክልተ ደርፊ ማለት እዩ። ሓንቲ ብዛዕባ ናይ ሃገር ከለ ኮይና፣ ብጣዕሚ ጥዕምቲ፣ እታ ሓንቲ ከም ናይ ጋዕዳ ክልተ ደርፊ ብናቱ ስቱድዮ፣ ብናቱ ግጥሚ፣ ብናቱ ዜማ እሞ ከዓ ሓይሙ ከሎ ማለት እዩ። ነዚአን ደሪፉ ከምታ ገለ ኣስኢሉ ከምዚ ገለ ገይሩ ኣብቲ ናይ ሕክምና ከም ገለ ገይሩ ኣብ ኤላ ቲቪ ድዩ ወላ ኣብ ዝኾነ ከምታ ገለ ጥዒምካ ሲ እስኻ ትጥቀመለን ከምታ ገለ ሂብኒ። ኣነ ከዓ እንታይ ስጋብ ሕጂ ከይመስገንኩ ከምታ ተርፍኒ ከም ክትሰዓር እያ ሕጂ? እወ፣ ኣይተሳዕረትን ዘላ። ኦኬ። ሕጂ ኣነ ግጥሚ ዜማን ስቱድዮን ክሰገደልካ ኣለኹ። ሰኣልቲ ከምታ ገለ እንድሕር ረኺብካ ከምታ ገለ ብነፃ ከዓ ከምታ ከምዚ ናትና ክትገብሩ ሓገዝቲ ክስታይ ግበር። ደረፍቲ እውን ከም ዝግበር ገለ ኢሉስ ክስታይ ገለ ገይሩ ኣነ ሕጂ ንዕኡ እንድዒ ብጣዕሚ እየ ከምታ ገለ መስገኑ ከምታ ገለ ምስጡ ንመርመር እዩ። ጽቡቕ፣ ጽቡቕ፣ ጽቡቕ። በዓል ኤላ፣ ዩኤል፣ እዞም ዝብለካ ዘለኹ ሕኩም። ዳ፣ ጽቡቕ እዩ። ዓንተ ወይ እውን ዳ ንምልሶ ኣለና እምበረይ። እወ። ክቡራት ተዓዘብቲ፣ እዚ ኣጋጣሚ እዚ ምስ ወዲ ሱዳን፣ ምስ ብጻይና ሚካኤል ገብረየሱስ፣ እታ ቀዲማ ዝተገብረት፣ ዝተቐርጸት ካሴት ስለ ኣብ መዓላ ኣብ ዩትዩብ፣ ኣብ ሶሻል ሜድያ ስለ ዘይተዘርግሐት ኢና ነዚ ኣጋጣሚ ስለምንታይ ምስ በልናሲ፣ ምስዛ ጽብቕቲ ንእሽተይ ጓለይ፣ ኣርቲስት ኬቨን፣ ኬቨን። ኣርቲስት ጽቡቕ እንዳኸደት ትኸይድ ዘላ፣ ብሕጂ እውን ሞራል ግበሩላ። ክነዕልለካ ኣለና። ስለምንታይ ሲ፣ ከምታ ዝበልናያ፣ ዝገበረ ወይ ግበረሉ ወይ ንገረሉ እንድያ እታ ኣርእስቲ። ብልክዕ ከኣ፣ ኣብ መንጎ ክህልዉ ይኽእሉ እዮም ሰባት። ንዑ ክበጽሕ ዝኽእል እቲ ተወፈየ ሲ እንተዘይበጺሑ ብልክዕ ተዘራሪብካ፣ ይሂን ምሂን ባህልና ስለ ዝኾነ፣ ይሂን ምሂን ተባሂልና ኣብ ሓደ መዕለቢ ክንገብረሉ። ስለምንታይ ወዲ ሱዳን እውን ዝያዳ ሕጂ ከም ሓውና ጽባሕ ከማና ከም ብተይ ክዘልል፣ ኣጆኻ ንበሎ። እዚኣ ኣብ መንጎ ሕሜታት ክህሉ ዝኽእል ኩለን ኣብ በቦተአን ከነእትወን በዓል ምሉእ ተስፋ እየ። በዚ ኣጋጣሚ ትብሎ ነገር ኣለካ ወዲ ሱዳን? ሓንቲ የብለይ፣ በቃ፣ እንዳ በቃ ኣምላኽ ጥዕና ሃበና እሞ ኣብቲ ናይ ቀደም ስራሕና ክንምለስ ምስ ኣጆኻ፣ ኣጆኻ፣ እሱ እዩ ጸሎትና። እምበኣር ሕጂ ሲ፣ ሲሪየስ ኮይና ንዳርጋ ንሰዓታትን ገለን ኣቢልና ብሓንሳእ ጸኒሕና። ወዲ ሱዳን ዋጻሉ እዩ ዘሎ። ስለምንታይ ማይ ኣይበለናን ኣብዚ? ማይ ይሕዝዎ ኣሎ። ንሕና እውን ማይ ጸሚእና ኢና ክሳዕ ማይ ንሰቲ። እንታይ ኢና ክንገብር ሕጂ? እቲ ጋዕዳ ዝያዳ ክምቅረልና፣ ኦርጋኒስት ጥዑም ወድና ጠባይ ገይሩ በዚኣ ጥምተና ኣሎ። ደራፋይ ሓሜ። ከምኡ ደራፋይ እውን ኣሎ። ዳዊት ተስፋ ማርያም ሓሜ። ሓሜ። በዚ ርእየና ኣሎ። መዓስ እዮም ዝውድኡ? ሓደ ክውፅእ ኣለዎ። ናብዛ ጋዕዛ ከዘናግዓኩም የብለና ኣሎ። ፍሽኽቱ ናባኹም ክነብሎ ኢና። ሓሜ ኣብዚ ቁርተይ እዋን ኣብ ዩቲዩብ ተዘርጊሓ ናይ ገለ ጓይላ ፅብቕቲ ህብብነት ጌራ ዘላ፣ ቪው ፈጢራ ዘላ ሓሜ ወድና እዩ። ኣብ ፅቡቕ ኣብ ሓደ እዋን ኣብ ክሊፕ ክንረኽቦ ተስፋ ንገብር። ከምኡ እውን ኦርጋኒስት ተስፋ ልደት ወልደ ገብርኤል፣ እሱ እውን ነይሩኩም ኣብዚ ኣባና እውን ክሕወስ እዩ። ንዓኻትኩም ከዓ ቁርሲ ከዛ እንታይ እዩ ረኺብዋ? ኬድኩም ጠይቕዋ። እንታይ እዩ ረኺብዋ? ኬድኩም ጠይቕዋ። ሕማም እንተኾይኑ ፈውሲ ክትህብዋ። ተመኺራ ድያ ወይስ ተመኒዋ? ወይስ ተመኒዋ? እንታይ እዩ ረኺብዋ? ኬድኩም ጠይቕዋ። ሕማም እንተኾይኑ ፈውሲ ክትህብዋ። ተመኺራ ድያ ወይስ ተመኒዋ? ወይስ ተመኒዋ? ዘይተማኽርኒ እንታይ ሰሚዕክለይ? እናፍራሕክዎ ካባኺ ክፍለይ። ኣቢዕ ትብልኺ መሪር ዕድለይ ይኣምን እየ ከም ዘይትንክርለይ። ኩሉ ተሓሲብኪ ምሰሊ ሓሰቶም ኣነስ ኣይርሕቀኪን ክርኢ ምልክቶም። ፍቕርና ክጸንዕ ክፈስስ ሓመቶም። ስለዚ ሓደራ ኣብተይ ንተረዶ። ስለዚ ሓደራ ኣብተይ ንተረዶ። ንኽልተ ፍቑራት ዘድሊ ንኽልተ ፍቑራት ዘድሊ ከምኡ ዘይረኣዩ ሓሰውቲ ቕናት፣ ሓሰውቲ ቕናት። ንኽልተ ፍቑራት ዘድሊ ንኽልተ ፍቑራት ዘድሊ ከምኡ ዘይረኣዩ ሓሰውቲ ቕናት፣ ሓሰውቲ ቕናት። ከምኡ ዘይረኣዩ ሓሰውቲ ቕናት፣ ሓሰውቲ ቕናት። ኣዋልድ ሃገረይ ንብዓተይ ተኣረማ። ኣዋልድ ሃገረይ ንብዓተይ ተኣረማ። ኣፎም ማዓዩ ልቦም በሊሕላ፣ ልቦም በሊሕላ። ኣፎም ማዓዩ ልቦም በሊሕላ፣ ልቦም በሊሕላ። መልሓሶም ዘይዓርፍ ናብትን ናብትን ዝብሉ፣ ዓይኖም ዘይክለሎም ብሓሶት ዝምሕሉ። ደጊም ሰብ ዘይፈርድ የለን ዝኣምነሉ፣ ንሕና ይንፈላለ ማዕረ ንርእየሉ። ኩሉ ተሓሲብኪ ምሰሊ ሓሰቶም፣ ኣነስ ኣይርሕቀኪን ክርኢ ውድቀቶም። ፍቕርና ክጸንዕ ክፈስስ ሓወቶም። ስለዚ ሓደራ ሓፍተይ። ኣብዩ። ፍቕሪ ክምስርቱ ተሓፋፊሮም። ኣነ ግን ሓሲበ ክነብር ምሳኺ። ካብ ዘይኮነና ግን ደሓን ኩኒ ኢኺ። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተማሊና፣ ንሕናስ ተማሊና፣ ካብ ዘይምግጣም ኮኾብ ናይ ክልቴና። ክሰዳኒ ኢለ ንብሕተይ ኮይነ፣ ካብ ብዙሕ ስቅያት ተገላጊለ። ንሳ ኣብ ዘላትሉ ዋላ ኣይጠዓመኒ፣ ከምኣ ዘይትርዳእ ሪኤ ኣይፈልጥን። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተማሊና፣ ንሕናስ ተማሊና፣ ካብ ዘይምግጣም ኮኾብ ናይ ክልቴና። ኮኾበይ ኮኾብኪ፣ ምግጥጣም ኣብዩ። ፍቕሪ ክምስርቱ ተሓፋፊሮም። ኣነ ግን ሓሲበ ክነብር ምሳኺ። ካብ ዘይኮነና ግን ደሓን ኩኒ ኢኺ። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተማሊና፣ ንሕናስ ተማሊና፣ ካብ ዘይምግጣም ኮኾብ ናይ ክልቴና። ክሰዳኒ ኢለ ንብሕተይ ኮይነ፣ ካብ ብዙሕ ስቅያት ተገላጊለ። ንሳ ኣብ ዘላትሉ ዋላ ኣይጠዓመኒ፣ ከምኣ ዘይትርዳእ ሪኤ ኣይፈልጥን። ገዲፈኪ፣ ኣነስ ገዲፈኪ፣ ኣብ ዘይምግጣም ኮኾበይ ኮኾብኪ። ተማሊና፣ ንሕናስ ተማሊና፣ ካብ ዘይምግጣም ኮኾብ ናይ ክልቴና። በኹሪ ፍቕረይ ንስደት ኣምሪሕኪ፣ ስቅያት ገዲፍኪ። በኹሪ ፍቕረይ ንስደት ኣምሪሕኪ፣ ውሽጢ ልበይ ስቅያት ገዲፍኪ። እንተ ኣነ ኣለኹ ምስ ፍቕራ፣ ጓል ኣስመራ ስኢነ ኣሰራ። በኹሪ ፍቕረይ ንስደት ኣምሪሕኪ፣ ውሽጢ ልበይ ስቅያት ገዲፍኪ። እንተ ኣነ ኣለኹ ምስ ፍቕራ፣ ጓል ኣስመራ ስኢነ ኣሰራ። ምሸት ንገዛኹም ምስ መጻኹ ንግደት ጸናሕክኒ ምስተን መሓዙትኪ ተላልየየን ኩለን በብሓንቲ ጠመታኒ ብምስጢ ኣዒንቲ በላኹውን ዮርዳ ተዓዊትኪ ጠመታኒ ብምስጢ ኣዒንቲ በላኹውን ብሽኮር ዝወዲ ዘክርዮ ናብ ማእከል ገዛኹም ወዲ መን እዩ ክብለኪ ኣቦኺ ሓዋ እዩ ንሳሮን መሓዛይ ምስ በልክዮም በሉና እውን ሕራይ ገደፉና ናብታ መዕረፊትኪ ጀመርናዮ ናይ ፍቕሪ ፃወቲ ገደፉና ናብታ መዕረፊትኪ ጀመርናዮ ናይ ፍቕሪ ፃወቲ ራውዳ ዮርዳ ዮርዳ ራውዳ ዮርዳ። በኹሪ ፍቕረይ ንስደት ኣምሪሕኪ ውሽጢ ልበይ ስቅያት ገዲፍኪ እንተ ኣነ ኣለኹ ምስ ፍቕራ ጓል ኣስመራ ስኢነ ኣስራ። በኹሪ ፍቕረይ ንስደት ኣምሪሕኪ ውሽጢ ልበይ ስቅያት ገዲፍኪ እንተ ኣነ ኣለኹ ምስ ፍቕራ ጓል ኣስመራ ስኢነ ኣስራ። ዘክርዮ ናብ ማእከል ገዛኹም ወዲ መን እዩ ክብለኪ ኣቦኺ ሓዋ እዩ ንሳሮን መሓዛይ ምስ በልክዮም በሉና እውን ሕራይ ገደፉና ናብታ መዕረፊትኪ ጀመርናዮ ናይ ፍቕሪ ፃወቲ ገደፉና ናብታ መዕረፊትኪ ጀመርናዮ ናይ ፍቕሪ ፃወቲ ራውዳ ዮርዳ ራውዳ ራውዳ ዮርዳ። የቐኔልና ክራሪስት፣ ቮካሊስት፣ ከምዚ ኢልካ ክትዘናጋዕና ጸናሕካ፣ ፍትሕቲ ሓቢርካና ጸናሕካ። ዳዊት ተስፋማርያም ሓሜ፣ ብጣዕሚ መጻኢ ግዜኻ ናይ ሰላም፣ ናይ ጥዕና፣ ናይ ስራሕ ይግበረልካ። ከምኡውን ኦርጋኒስት ተስፋልደት ወልደገብርኤል፣ ብጣዕሚ ነመስግነኩም። ከምዚ ጌርኩም ዕድሜና ኣኽቢርኩም ንዓና ከተዘናግዑና ምምጻእኩም ብሽመይ፣ ብሽም እዛ ጽብቕቲ ብዓብዩ ብሽም ወዲ ሱዳን ከመስግነኩም ፈቱ። ከምዚ ኢሉ ሙሉእ ጥዕና ገይሩ ይታ ትኽሕሰና ይበልካ። ካሓት እያ። ካሓት እያ። ጽቡቕ፣ እስኪ ትብለ ኣለኪ። መጀመርታ ምሕረት ኣውርደልካ። ከምቲ ቀደምካ ኮንካ ክንርእየካ ኩሉ ናይ ኣምላኽ ነገር እንድዩ፣ ናይ ኩላህና ተስፋ እዩ። ብሓፈሻ ከዓ ኩላትኩም ኣብዚ ምሳይ ዘለኹም ብጣዕሚ ኢና ነመስግነኩም። ካብ ተዓዘብቲ ንደልዮ ከዓኒ ኣብ ዝተፈላለየ ዓይነታት ቻነላት ክዝርጋሕ እየ። ካባኹም ንደልዮ ከዓ ላይክ፣ ሸር፣ ኮመንት ኤንድ ሳብስክራይብ ኣይትብከሉና ኢኹም። ጽቡቕ። ከምዚ ገይሮም ማዕሪጎም ምሳኹም ከራኽቡና ህርዲግ ኢሎም ጠጠው ኢሎም ደኺምና ሰልቺና ከይበሉ ከዓ ኣብዚ ኣለዉ ኣሕዋትና ካሜራማናት። ቀዳማይ መሓረና ደስበለ፣ ወዲ ደሱ፣ ሰናይ ሃብቶም፣ ዜናዊ ደበሳይ። ብጣዕሚ ብድሕሪና ስለ ዘለዉ ኣይትርእዮምን ኢኹም ንስኹም፣ ንዓና ግን ኣጸቢቖምና እዮም ውዒሎም እሞ ብሽምኩም ክነመስግን ንደሊ። ብዓብዩ ንወዲ ሱዳን ከምዚ ገይሮም ተሓባቢሮም ኣጆኻ ምሕረት ኣውርደልካ ጥዕናኻ ኢና ንምነ ኢሎም ግዜኦም ጉልበቶም ከየበቆቁ ናባኹም ኣብቂዖምና ኣለዉ እሞ ክብሪ ሃብኩም። ብጣዕሚ ከም ዝበለቶ እዩ። ሓደ ስነ ጥበባዊ ሓደ ዝሓመቐ ከም ዝበልናዮ ባህልና ናይ ምትሕግጋዝ ስለ ዝኾነ ኣጆኻ ቀላል ነገር ኣይኮነት እሞ ኣጆኻ ሰለስተ ፊደል እያ። ትሕዝቶኣ ግን ልዕሊ ኩንታላት ልዕሊ ቶናት እያ እሞ ኣጆኹም ንበሃሃል፣ ኣጆኻ ንበሎ ንዝሓውና። የቐኔልና። ሼር፣ ሳብስክራይብ፣ ኮመንት እንዳሃብኩም ኣማዕብሉና። የቐኔልና።